መልእኽቲ ጳውሎስ ናብ ቲቶስ ካልኣይ ምዕራፍ። ጥዑይ ትምህርቲ። ቁጽሪ 1። ንስኻ ግና ኑቲ ጥዑይ ትምህርቲ ከም ዝግባእ ጌርካ ንገር። እቶም ኣረገውቲ ሰብኡት ጥንቁቓት፣ ረዘንቲ፣ ለባማት፣ ብእምነት፣ ብፍቕሪ፣ ብትዕግስቲ ጥዑያት ክኾኑ፣ እተን ኣረገውቲ ኣንስቲ እውን ከምኡ ንንብረት ቅድስና ከም ዝግባእ ዘይሓመይቲ፣ ብዙሕ ወይኒ ንምስታይ ባሮት ዘይኮና፣ መሃርቲ ሰናይ ክኾና፣ ነተን ንኣሽቱ ኣንስቲ ኸኣ እቲ ቃል ኣምላኽ ምእንቲ ከይጽረፍሲ፣ ንሰብኡተንን ውሉደንን ከፍቅራ ነፍሰን ዝቐጽዓ ንጹሃት፣ ቤተን ዝኣልያ ሕያዎት፣ ንሰብኡተን ዝእዘዛ ክኾና ከለብመኤን መዓደን። ነጓብዝ እውን ከምኡ ለባማት ክኾኑ መዓዶም። ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ ብምርዛን መንቅብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበር። ንጉዝኣት ነቲ ትምህርቲ እግዚኣብሔር መድሓኒና ምእንቲ ክስልምዎ ብኹሉ ደኣ ሕያወይቲ እምነት ከርእዩ እምበር መደሃሃቕቲ ከይኮኑ፣ ንጎይተቶም ዝግዝኡ ዳርጋ ዘይምልሱ ብኹሉ ባህ ዘብሉ ክኾኑ መዓዶም። ቁጽሪ 11። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒና ኢየሱስ ክርስቶስን ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ። ኢየሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖን ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ። ቁጽሪ 15። እዚ ብኹሉ ስልጣን ንገርን መዓድን ግናሕን ሓደ እኳ ኣይንዓቅካ።